سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتتا لكم بخبر نعدم تراين أتليتات حلف قدام سنبت أبس خيرو استفرالي ودرات أتليتيكس ساتيفهم بزي مسارت أتليت برهان تسفاي أب يوكرين أبس سلاسلة مبل تاشعي ودر فرق ماراثون نوبا بوشتام سالساي درجة بمحاز نشلمات بقيم أبزي ودر كينياوي برنارد تشيريوت قدامي بموزا تعوات غينم أبدوب كوريا كينياوي فيليكس كيبتشير أبس تعوات ودر ماراثون دايقوم أتليت سقايت عماي شارشاي درجة كحسكولو بعوض كيتنياوي أتليت سيلاس موتشيش أبسس فتسامي ودر ماراثون هانوفر جيرمن دمام أولمبيكاوي أتليت دخل مريم مدهن شام نايتر تحت سريعم أتليت يوهانس جابرغرغش بوغنو أودر فرق ماراثون سبورتيسيمو براغ تشيك ليبوبليك بمتمساسالي شام ناي درجة كحسكولو كينياوي برنارد كيميلي تعوات نايت ودر كوينوم ኤርትራዊ ሾረናዊ አሌክሳንደር ኢሳቅ በቅድምት ማሊ ቀዳም ጋንቱ ዊሊያም ክልተም በአያክስ አምስተርዳም 4-1 ኣብ ተሰዓረትሉ ግጥም ንእንኮሾቶ ጋንቱ ካብ ፍጹም ቅላዕ ብድሕሪ ምዝጋቡ ሕጅውን ሓድሽ ታሪኽ ኣጽሒፎም መሰረት ሓበሬታ ስታቲስቲክስ ኦፕታ እዛ አሌክሳንደር ብቀዳም ዘቁፀራ ሸቶም ኣብ መበል 11 ግጥሙ ዝተመዝገበት መበል 11 ሸቱ ክትከውን ከላ ብድሕሪ ኣብ 1969 ቅድሚ 50 ዓመት ምዃኑ ኣብ ኤሪዲፊዜ ኔዘርላንድ ኣብ 11 ጾታታት 11 ጎል ብምእታው ተመሳሳሊ ቅያ ዝፈጽም ፖላንዳዊ ካዚሚርዝ ፍራንኪቪዚቪች ነዚ ታሪኽ ዝደገመ ናይ ፈለማ ተጻዋታይ ንክኸውን በቂዑ እዚ ከምዚ ኢሉ እንከሎ ኣብ ዝሓለፈ መደብና ንኣሌክሳንደር ኢሳቅ ስፓኛዊት ክለብ ባርሴሎና ተሃድኖ ከም ዘላ ሓቢርናኩም ከም ዝነበርና ዝዝከር ኮይኑ ሕጂ ድማ እንግሊዛዊት ክለብ ቸልሲ ነዚ ሃድን ተጸምቢራቶላ ግጥማት ሊጋት ኤውሮፓ ትማል ሰንበት በሰፊሕ ውድድራት ቀጽሉ ነይሩ ፕሪሚየር ሊግ ኤቨርተን ኣብ ሜዳን አርሰናል ብምንጋድያ ተጻዊታ ምስ ቀዳሞት 4 ጋንታታት ኮይና ናይ ሎማ ዓመት ውድድራታ ንኽትዛዝም ሓያል ቃልሲ እትካይድ ዘላ አርሰናል ኣብዚ ናይ ትማል ጾታ ብኤቨርተን 1-0 ተቐፂዓ ኣብ መበል 10 ደቂቕ ኤቨርተን ብመንገዲ ገዲም ተጻዋታይ ጃጌልት ካን ዘቁፀረታ ሸቶ ክሳብ ምዝዛም ግጥም ክትዕቅባ ስለዝኽኣለት 1-0 ብምዕዋት ቅስሚ ደገፍትን ተጻዋትን አርሰናል ክትሰብር ኪኢላ ኣብ ግጥማት ኩዕሶ እግር ላሊጋ አላበስ ምስ ሌጋነስ 1-1 ክትፈላለን ከላ ጌታፈን አትሌቲኮ ቢልባኦ 1-0 ሰቢያ ካብ ሜዳ ወጻኢ ኣብ ልዕሊ ሪያል ባላዶሊድ 2-0 ሴልታ ቪጎ ንሪያል ሶሲዳድ 3-1 ሌቫንቴ ምስ ሾስካ 2-2 ሪያል ቬቲስ ንቢያሪያል 2-1 ተፈላለየን ኣብ ግጥማት ኩዕሶ እግሪ ሴሪያ ኢጣልያ ፎረንሲኖ ካብ ሜዳ ወጻኢ ኣብ ፊዮረንቲና ኣገራሚ ናይ 1-0 ውጽኢት ከተመዝግብ ከላ ኢንተር ሚላን ምስ አትላንታ ማዕረ 0-0 ተፈላለያ ካልኣይ ደረጃ ሒዛ እትግዝግዘላ ናፖሊ ኣብ ሜዳ ንጆኖዋ ኣብ ዝእንገደትሉ ተጽቢት ዘይተገብረሉ ናይ ማዕረ ውጽኢት ኣመዝጊባ እዚ ከምዚ ኢሉ እንከሎ ካሊያሪ ንስፓል 2-1 ኡዲነዘ ንኢምፖሊ 3-2 ላዚዮ ምስ ሳሱሎ 2-2 ተፈላለየን ኣብ ግጥማት ኩዕሶ እግሪ ቡንደስሊጋ ጀርመን ሆፈንሃይም ካብ ሜዳ ወጻኢ ኣብ ልዕሊ አውግስበርግ ገፊሕ ናይ 4-0 ውጽኢት ተመዝግብ ከላ ቦሩሲያ ሞንሸንግላድባች ድማ ኣብ ሜዳ ምስ ወርደር ብረመን ማዕረ 1-1 ተፈላለያ ናይ ፍርቂ ፍጻሜ ጾታታት ኤፍኤ ካፕ ዓዲ እንግሊዝ ትማሊ ብግጥም ዋትፎርድን ወልብስን ኣብ ዝቐጸለሉም ዋትፎርድ ብዘመዝገበቶ ዓወት ናብ ናይ ፍጻሜ ግጥም ሰጊራ ኣብዚ ግጥም እዚ ክልቲአን ጋንታታት ልዑል ምትህልላኽ የናርአን ኣብቲ ግጥም ፈለማ ወልብስ ሙሉእ ዓብላሊትን ውጽኢታዊት ኢና ነይራ ኣብ ናይ ቅድሚ ዕረፍቲ ጾታ ዶርቲ ኣብ መበል 36 ደቂቕ ብዘመዝገባ ሸቶም ወልብስ 1-0 መሪሓ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐጸለ ጾታ ዓብላልነት ወልብስ ኣይጎደልን ከም ውጽኢት ናይዚ ድማ ኣብ መበል 62 ደቂቕ ጂሚነዝ ነቲ ውጽኢት ናብ 2-0 እተደይብ ሸቶ ብምዝጋብ ንዓወት ወልብስ
ዝርጉጽ ኣምሰሎም እንተኾነ ተጻወቲ ዋትፎርድ ተስፋ ኣይቆረጹን ሓያል ጻዕርታት ምግባር ድማ ኣብ መበል 79 ደቂቕ ተቐይሩና ሜዳ ዝኣተወ ዴላፉ ንጋንቱ ተስፋ ተስንቕ ሸቶ ብምዝጋቡ እቲ ግጥም ሓዊ ተኻዕዎም ጸወታ ክልተ ብሓደ ተዛዚሙ እንዳተባሃለ ግን ኣብ ውዱእ ግዜ ኣብ መበል 94 ደቂቕ ዋትፎርድ ፍጹም ቅላዕ ረኺባ ዲኒ ሃሪሙ ስለዘመዝገባ ድማ ክልቲአን ጋንታታት ናብ ተወሳኺ ግዜ ኣምሪሐን ኣብ ተወሳኺ ግዜ ዴላፉ ኣብ መበል 104 ደቂቕ ብዘመዝገባ ሸቶ ድማ ዋትፎርድ 3-2 ብምዕዋት ናብ ግጥም ፍጻሜ ኣንጻር ማንቸስተር ሲቲ ዘሊላ ድሕሪ ጸወታ ኣሰልጣኒ ዋትፎርድ ጃቪ ጋርሺያ ኣብ ዝሃቦ መግለጺ እምነት እንተዳ ኣሎ ዝኾነ ይኹን ዓወት ከተመዝግብ ትኽእል ኢኻ ብዘርኣናዮ እምነት መሰረት ብዘመዝገብናዮ ውፅኢት ስለ ዝኾነ ድማ ሓጎሰይ ወሰን የብሉን ብምባል ክዛረብ እንከሎም ኣሰልጣኒ ወልቭስ ኑኖ ኤስፕሪቶ ብወገኑ ዘሕርቕ ውፅኢት ነይሩ ብምሉእ ኣተኩሮ ኢና ክንፃወት ኣምሲና ኣብተን ናይ መወዳእታ 4 ደቂቕ ብዝፈጸምናዮ ጉድለት ኢና ተቐፂዕና ክብል ተዛሪቡ በዚ ውፅኢት እዚ መሰረት ዋትፎርድ ምስ ናይ 1984 ደሚርካ ንኻልኣይ እዋን ኣብ ናይ ኤፍኤ ካፕ ናይ ፍጻሜ ግጥም በፂሓላ ሓው ንኣጥቃዓይ ክለብ ማንቸስተር ሲቲ ሰርጂዮ ኣጌሮም ማለት ጋሶን ኣሌክሳንደር ዴል ካስቲሎ ንጓል 20 ዓመት ጓል ኣንስተይቲ ብዓርኩ ንኽትዕመጽ የሕሊፉ ብማህቡ ተኸሲሱ ኣብ ትሕቲ ቀይዳ ኣትዩ እታ ግዳይ ምስ ወዲ 21 ዓመት ካስቲሎ ብፍቓዳ ኣብ ቦኖስ ኣይረስ ኣብ ዝርከብ መንበር ገዛ ናይ ዓርኩ ስጋው ርክብ ፈጺማ ናብ ክፍሊ መሕጸብ ሰብነት በፂሓ ብድሕሪ ምምላሳ ንነፍሳ ምስ ወዲ 33 ዓመት ዓርኩ ንካስቲሎ ኣብ ዓራት ከም ዝረኸበታን ኡይ ኢላ ፖሊስ ብምጽዋዕን ንኽልቲኦም ከም ዘተሓዘቶምን ሓቢሮም ኣብዚ ሕጂ እዋን ዝኾነ ትኹን ጋንታ ዘይብሉ ካስቲሎም ኣቐዲሙ ምስ ኣርጀንቲናውያን ክለባት ኢንዲፔንደንትን ኣርሰናልን ኔዌል ኦልድ ቦይስን ስፓኛዊት ክለብ ካዲዝን ተጻዊቱ ነይሩ ስፓኛዊ ኣጥቃዓይ ክለብ ኣትሌቲኮ ማድሪድ ዲያጎ ኮስታ ዝሓለፈ ቀዳም ሉዊስ ሱዋረዝን ሊዮኔል ሜሲን ብዘቑፀሮን ሸቶታት ክለቡ ብባርሴሎና 2-0 ኣብ ዝተረታዓትሉ ጸወታ ኣጽያፊ እዩ ተባሂሉ ብዝተገልጸ ጸርፊ ንዳኛ ብምስሃሉ ኣብ መበል 28 ደቂቕ ካብ ሜዳ ብቐይሕ ካርድ ብእዋኑ ከም ተሰጎገ ዝዝከር ኮይኑ በዚ ዝፈጸሞ ጥፋት ብፌደሬሽን ኩዕሶ እግሪ ስፓኛ ክሳብ 8 ጸወታታት ክቐጻዕ ከም ዝኽእል ስፖርታውያን ማዕከናት ዜናታት ሃገር ብሰፊሑ ይገልጻሉ ዘን ማዕከናት ዜና ይገልጾ ከም ዘለዋ ኮስታ ን8 ጸወታታት እንተዳ ተቐፂዑ ኣብዚ ዓመት ስፖርት ዳግማይ ናብ ሜዳ ኣይክምለስን እዮም ኣሰልጣኒ ስፓኛዊት ክለብ ሰቢያ ዋኩዊን ካፓሮስ ትማል ሰንበት ጋንቱ ንሪያል ባላዶሊድ 2-0 ስዒራም ናብ ሻምፒዮንስ ሊግ ኤሮፓ ናይ ምሕላፍ ተስፋ ብድሕሪ ምልምላማ ሕዱር ሕማም ካንሰር ደም ማለት ሊኬምያ ከም ዘለዎ ገሊጾም ንሱ ኣብ መግለጺኡ ኣቐዲመ ሓሚመም ግን ንቡር ህይወት ክመርሕ ይኽእል እየ ዝኾነ ይኹን ፈወሳ ኣይወስድኒ ስርሐይ ክሕጎሰሉ ጥራይ ዘሊ ካብ ዝኾነ ይኹን እዋን ንላዕሊ ንዓወት ድልዋ ኣለኹ ኢሉ ወዲ 63 ዓመት ካፓሮስ ካብ 2000 ክሳብ 2005 ዓመተ ምህረት ከም ዓላሚ ኮይኑ ዝዓየ ክኸውን ከሎ ዝሓለፈ ወርሒ መጋቢት እዩ ንሰብያ ተረኪብዋ ኣብ ወርሒ ሕዳር 2017 ንኣሰልጣኒ ዛ ክለብ ዝነበረ ኤድዋርዶ ቤሪዞን ብናይ ፍረ ነፍሲ ካንሰር ተጠቂዑ ዝነበረ ክኸውን ከሎ መጥባሕቲ ኣካይዱ ናብ ስርሑ ምስ ተመልሰ ብድሕሪ ሓደ ወርሒ ካብ መዝነቱ ተባሪሩ ነይሩ ኣብዚ ሕጂ እዋን ድማ ቤሪዞ ንሃገራዊት ጋንታ ፓራጓይ ኣብ ምስልጣን ይርከብ ኣብ ዜናታት ምስጋር ተጻወቲ ኤሲ ሚላን ንኣርጀንቲናዊ ኣሰልጣኒ ክለብ ቶተንሃም ማውሪሲዮ ፖቼቲኖ እንተዳ ቆፂራቶም ንዕድጊ ተጻወቲ 300 ሚልዮን ፓውንድ ባጀት ክትምድበሉ ድልውቲ ከም ዘላ ተሓቢሩ ሪያል ማድሪድ ንፖል ፖግባ ካብ ስታዲየም ኦልድ ትራፎርድ ናብ ስታዲየም ቤርናቦ ንምግዓዝ ኣብ እትገብሮ ዘላ ምንቅስቓስ ወኪሉ ሚኖ ራዮላ ነቲ ፈረንሳዊ ኣከፋፋሊ ከስዳዓላ ተስፋ እምቢራ ተባሂሉ ብጀካዚ ማድሪድ ብቸልሲ 100 ሚልዮን ፓውንድ ንኽትከፍል ዝቐረበላ ጠለብ ንምምላሽ ድሕርሕር እኳ ትብል እንተላ ኣብ መወዳእቱ ግን ኤዲን ሃዛርድ ኣብ ኢዳ ክተእትዎ ምዃና ተኣማሚና ከም ዘላ ተነጊሩ
بتوسخي بديفيد ديهايا تسفا زغورت مدريد نود 24 عامت اسبانياوي حلاو ولدات كلوب تشيلسي كيبا اريزا بالغا نمعداق ابزي قربا معلتات حتو اكترت مخانا تغليصم سمو مس جيرمانايت كلوب باير مونيخ تاساسير زلو اسلطان يورغن كلوب بوحدو نتوسخ 3 عامتات مس ليفربول كتصنح كم زللي افليتم ليفربول نوعل ودي 23 عامت بلجيماوي اتقعي ديبوك اوريجي نمحداس دلوتلا تبايلم عسلطاني تشيلسي ماوريزيو ساري ود 32 عامت فرنساوي اتقعي اوليفير جيرود ابز مص عامت سبورتون مستغانتان خقصل زلو تسفا غليصم كلبات تشيلسي ليفربولن اب لعلي بولندا اتقعي كلب باير مونيخ روبرت ليفاندوفسكي تقداسنت احليرن كم زلوا توريوم نا بريمير ليج كملسيو ان تبهله كزربلو زغني برازيلاوي اكفافالي فيليبي كوتينيو مس كلبو بارسلونا صبو كم زلو بمحبار مساغانتا نتوسخي عامتات كصنح كم زبهق ارغاغيصم اكفافالي بارسلونا كريشياوي ايفان راكيتيچ زمص عامت سبورت نافي فينتس كغعز كم تسمامع ايطالياويان مع كنازينا اقالحن أرسنال ولادو نأسلطاني حلو تلدات تحت 23 عامت كلب نزخونن حلو ولدات كلبا نيوكاسل فريدي وودمان تطايقلو لم أسلطاني ويستهام مانويل بيلغريني أم مانشستر سيتي ناتو تصواتين زنبرم عطقاعي روما بوزنياوي إيدين ديزيكو ناب إنجليز كمتسو كمزرل تفليتم دايركتر كعودسو أغري كلب آياكس أمستردام ودرب عن شمونتن عامت نيزرلاندا وحلو ولدات كلب مانشستر يونايتد نبر إدوين فاندرسار حدا معالتي نا يونايتد تمليسو كسرح تخلو كمزلو حبيروم جيرمانايت كلب اربي ليبزيش مس كلب استون فيلا بلغاح يتصاوت نزلهم ود 21 عامت انجليزاوي اتقعي كلب تشيلسي تامي ابراهام ب 30 مليون باوند معداغو تبجيسا كمزلا تفريتم اب سوبر ليج تشاينا امصوا زركب برازيلاوي اكافالي كلب تشيلسي نبر اوسكار حدا دغافي اب تويتر ناب تشيلسي نخملس نزقربو طلب لايك بمغبارو ناب انجليز نخملس دليت الله تبايلوم زخبركم تخاتلتي يوتيوب شانل سينما سمرم نمكتالكم انامسغنا نلوم معلتي ادالينا لكم زنبرنا سبورتاو تحسسات ابزازينا لنا ابقصالي بخالق حبريتات كساب مرخب نخولنا ببزلنايو سلام انتعنان